ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንዝሰላሰል ዘሎ መደባት ልምዓትን ተራ ህዝቢ ኣብ ምድንፍዑን ዝምልከት ርክብ ምስ ነበርቲ ምምሕዳራት ከባቢ ከተማ ከረን ኣካይዶም። ዛጊት ዝተሰላሰሉ መደባት ኣብ ምምሕያሽ ህይወት ህዝቢ ዘይነዓቕ ኣበርክቶ ይገብሩ ምህላዎም ዝጠቐሰ ኣቶ ዓሊ፣ ትካላት ማሕበራዊ ኣገልግሎት ምዕሩይ ዝርግሐ ዘለዎም ኮይኖም ንኽዋደዱ ብዕቱብ ይስርሓሉ ከም ዘሎ ብምሕባር፣ ዘይሕጋዊ ምስራሕን ምሻጥን ኣባይትን ንሕጊ መንግስቲ ዝጥሕስ ብምዃኑ፣ ህዝቢ ክቆጻጸሮን ዓገብ ክብልን ኣተሓሳሲቦም። ነዛ ብረዚን መስዋእቲ ዝተረጋገጸት ሃገር፣ ኩሉ ዜጋ በብዓቕሙ ክሃንጻን ከማዕብላን ዘዘኻኸረ ኣቶ ዓሊ፣ ወለዲ ብሓፈሻ፣ መንእሰያት ድማ ብፍላይ ብእዋናዊ ጉዳያት ከይተታለሉ ንረብሓ ህዝብን ሃገርን ክሰርሑ ተላብዮም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ብወገኑ፣ ንኣዋጃት መሬት ዝምልከት ሰፊሕ መብርሂ ድሕሪ ምሃብ፣ ዘይሕጋዊ ኣባይቲ ንምዕባለ እታ ከተማ ንድሕሪት ዝጎትት ኣብ ርእሲ ምዃኑ፣ ንምንቅስቓስ ኣምቡላንስን መጥፋእቲ ሓውን ከምኡውን ምዝርጋሕ መስመራት ኤሌክትሪሲቲን ቴሌፎንን ኣጸጋሚ ይኸውን ከም ዘሎ ብምግላጽ፣ ክሳራታት ከይሰዓበ ደው ክብል ጸዊዖም። ንሱ ወሲኹ፣ ኣብታ ከተማ ንዘሎ ሕጽረት ማይ ንምፍታሕ እቲ ስራሕ ክጅመር ምዃኑ ኣረጋጊጾም። ኣኼበኛታት ብወገኖም፣ ከምዚ ዝበለ ርክባት ቀጻልነት ክህልዎ ብምልባው፣ ናህሪ ክራይ ገዛ ቆላሕታ ክግበረሉ፣ ዕደላ መሬት ቅልጡፍ ፍታሕ ክናደየሉ ዝብሉን ካልኦትን ርእይቶታት ኣቕሪቦም። ሆስፒታል ብርሃን ዓይኒ ካብ ኮሚሽን ሃገራዊ ጥዕናን ውጥን ስድራ ቤትን ህዝባዊት ሪፓብሊክ ቻይና ዝተፈላለየ ናውቲ ሕክምናን መድሃኒትን ብሓገዝ ረኺቦም። ኣብቲ ኣብ ቀጽሪ ሆስፒታል ብርሃን ዓይኒ ዝተኻየደ ስነ ስርዓት ምርኽኻብ፣ ንሰነድ ናይቲ ዝተለገሰ ሓገዝ ዋና ዳይረክተር ኣገልግሎት ጥዕና ኣቶ ብርሃነ ገብረትንሳኤን ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ኪዩ ሹዎዡን ከቲሞምሎም። ኣቶ ብርሃነ ኣብ ዘስምዖ መደረ፣ ብመሰረት ኣብ መንጎ ክልቲኡ መንግስታት ዝተበጽሐ ናይ ምትሕግጋዝ ስምምዕ፣ ኣብ መዳይ ጥዕና ኣብ ዝተፈላለየ ዓውድታት ልዑል ምትሕግጋዛት ይግበር ከም ዘሎ ጠቒሱ፣ እቲ ዝምድናን ሽርክነታዊ ምትሕግጋዝን እናሓየለ ክኸይድ ዘለዎ ጽኑዕ እምነት ገሊጹ። ኣምባሳደር ኪዩ ሹዎዥን ብወገኑ፣ እቲ ዝተለገሰ ናውቲ ሕክምናን መድሃኒትን ናብቲ ጥዕና ዜጋታት ንምውሓስ ሚኒስትሪ ጥዕና ዘካይዶ ዘሎ ጻዕሪ ሓጋዚ ኣብ ርእሲ ምዃኑ፣ ኣብ ጥዕናዊ መዳይ ዝተኻየደ ምልውዋጥ ተመክሮ እውን ብቐሊል ዘይጥመት ረብሓ ከም ዘለዎ ኣብሪሆም። እዚ ከምዚ ኢሉ እንከሎ፣ 11 ዝኣባላታ ጉጅለ ሓኻይም ህዝባዊት ሪፓብሊክ ቻይና ምስ ኤርትራውያን ክኢላታት ብምትሕብባር ን10 መዓልታት ኣብ ሆስፒታል ብርሃን ዓይኒ ብዝሃቦ ኣገልግሎት ን318 ሰባት ዕዉት መጥባሕቲ ሓበላ ማለት ካታራት ከም ዝገበረ ተፈሊጦም። ኮማዊ ኮሌጅ ትምህርቲ ኣስመራ ደረጃ ትምህርቶም ክብ ንምባል ኣብ ክልተ ክረምቲ ስልጠና ክህቦም ዝጸንሐ ኣብ መባእታ ኣብያተ ትምህርቲ ዘምህሩ 291 መምህራን ብ5 መስከረም ብሰርቲፊኬት ኣመሪቖም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ትምህርቶም ጸብለልታ ንዘርኣዩ ሽልማት ድሕሪ ምዕዳል ኣብ ዘስምዖ ቃል፣ ሚኒስትሪ ትምህርቲ ነቶም ኣብ ርሑቕ ከባቢታት ብቋንቋ ኣደ ዝምህሩ መምህራን ፍልጠቶምን ደረጃኦምን ክብ ኣቢልካ ናብ ዝለዓለ ደረጃ ትምህርቲ ንምብጻሕ ብዕቱብ ይሰርሕ ከም ዘሎ ጠቒሱ፣ ምሩቓት ንዘጋጥሞም ብድሆታት ሰጊሮም ኣብ መስርሕ ምምሃርን ምስትምሃርን ዓይነታዊ ለውጢ ንምምጻእ ንዘካይድዎ ጻዕሪ ሞጒሱ። ዳይረክተር ኮማዊ ኮሌጅ ትምህርቲ ኣስመራ መምህር ኣለም ገብረቃል ብወገኑ፣ እዚ ኣብ ወቕቲ ክራማት ዝወሃብ ስልጠና ኣብ ዓይነት ዝወሃብ ትምህርቲ ለውጢ ንምምጻእ ልዑል ኣገዳስነት ከም ዘለዎ ብምሕባር፣ እቲ ኮሌጅ ደረጃ ትምህርቲ መምህራን ንምዕባይን ሕጽረት መምህራን ንምምላእን ዝተፈላለየ ስልጠናታት እናሃበ ብብዝሒ መምህራን የመርቕ ከም ዘሎ ኣነጺሮም። ወኪል ተመረቕቲ ብወገኑ፣ እቲ ስልጠና ሞያ ምምህርና ክቡርን ዓቢ ሓላፍነት ዘሰክምን ምዃኑ ክግንዘቡን ኣብ ዕለታዊ ስርሖም ኣዝዩ ሓጋዚ ስለ ዝኾነ ተመክሮታት ክለዋወጡን ከም ዘኽኣሎም ብምብራህ፣ ብትግሃትን ተወፋይነትን ፍልጠቶም ከመሓላልፉን ብቑዓት ወለዶታት ንምህናጽን ድሉዋት ምህላዎም ኣረዲኦም። ኣብ መወዳእታ፣ ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ንተመረቕቲ ሰርቲፊኬት ዓዲሎም። ኣብ ወርሒ ሰነ 2015 ኣብ ሃገራዊ ፈተና ሻሙናይ ክፍሊ ዝተሳተፉ ተምሃሮ ውጽኢቶም ብወግዒ ተነጊሮም ኣለዉ። ብርሃነ ዓንደመስቀል ንዘዳለዎ ጸብጻብ ኣርሴማ ኣስመሮም ከተንብቦ እያ። ውጽኢት ሃገራዊ ፈተና ሻሙናይ ክፍሊ ብወግዒ ከም እተነግረ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ሓቢሩ። ብመሰረት ሓበሬታ ኣቶ ክፍለ፣ ሎሚ ዓመት ኣብ መላእ ሃገርን ኣብ ሪያድን ጅዳን ንግስነት ስዑዲ ዓረብን ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ካብ ዝተፈተኑ ኣስታት 46 ሽሕ ተምሃሮ እቶም 70 ሚእታዊት ክሓልፉ እንከለዉ፣ ብሓፈሻ እዚ ውጽኢት እዚ ብ11 ሚእታዊት ዕቤት ኣርእዩ ኣሎ። ኣብቲ ሃገራዊ መርመራ ተምሃሮአን ካብ ዘሳተፋ 370 ኣብያተ ትምህርቲ እተን 104 ሙሉእ ብሙሉእ ተምሃሮአን ከም ዘሕለፋ ተፈሊጡ። እቲ ናይ መርመራ ወረቓቕቲ ብዘመናዊ ማሽን ከም እተኣረመን ተምሃራይ እቲ ዝሰርሖ ነጥቢ ከም ዝረኸበን ዝጠቐሰ ኣቶ ክፍለ፣ ኣብ ውጽኢቱ ዕግበት ዘይተሰምዖን ሕቶ ዘለዎን ተምሃራይ ናብታ ዝተፈተነላ ቤት ትምህርቲ ምስ ዘመልክት ጥርዓኑ ክረኣየሉ ከም ዝኽእል ኣብሪሆም። ንሕና ንእርሞ ብሰብ ብኢድ ዘይኮነ ብማሽን ስለ ዝእርም፣ እታ ማሽን እቲ ተምሃራይ ዝሃባ ጥራይ ትቕበል። ተምሃራይ ዘይሃባ ኣይትቕበልና። ባዕሉ እንድሕር ጋጊዋ ናቱ ጌጋ እዩ። እንታይ እንድሕር ጋጊዋ ማለት ኣብቲ ግቡእ ቦትኡ እንድሕር ዘየጸሊምዎ፣ ከምቲ ግቡእ እንድሕር ዘየጸሊምዎ ነጥቢ ትህቦን እያ። ስለዚ ኣብዚ ንሕና ስክፍታ የብልናን። ኣነ ነጥበይ ኣይተኣመን እየ ዝተዋሂብን ዘሎ፣ ይተኣረመለይ፣ ዳግማይ ይረኣየለይ ዝብል ጥርዓን ክቐርብ ይኽእል እንድዩ። ጥርዓን ምቕራብ ገበን ኣይኮነን፣ ክቐርብ ይኽእል እዩ። ግን መምርሒ ኣለዎ፣ ቅጥዒ ኣለዎ፣ ኣገባብ ኣለዎ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ኣብ መወዳእታ፣ ሎሚ ዓመት ብፍሉይ ነቶም መሕለፍ ነጥቢ ዘምጽኡ ተምሃሮ ወረቐት ምስክር፣ ነቶም ዝተርፉ ድማ ካልእ ወረቐት ምስክር ከም እተዳለወሎም ኣረዲኡ። ለብዘም ፍልይ ዝበለ ዝተኣታተወ መምርሒ ወረቐት ምስክር ሃገራዊ መርመራ ዝወሃቦ ተምሃራይ እቲ ዝሓለፈ ወይ ዝሓለፈት ጥራይ እዩ። ንዝቕጽል ትምህርቲ ዓቕሚ ዘለዎ። እቲ ዘይሓለፈ ከም ዝተማህረ ሻምናይ ክፍሊ፣ ከም ዝወደአ ሻምናይ ክፍሊ ንዕኡ ዝበቅዕ ወረቐት ምስክር ኣለዎ።